ጸጋን ሰላምን ጌታ ኢየሱስ ክርስቶስ ምስኩላትኩም ይኹን ቅዱሳን ሕጂ ድማ ከም ተወትሩን ገብሮ ቀጽልና ነንብቦ ክፍል መጽሐፍ ቅዱስና ትንቢተ ሚልክያስ ሓጺር ምእተው ክርኢን ትንቢተ ሚልክያስ ኣብ ኢየሩሳሌም ዝነበረ ቤተ መቕደስ ከም ብሓድሽ ምስተሃንጸ ድሕሪ 50 ዘመን ቅድሚ ልደተ ክርስቶስ ዝመጸ መጽሓፍ እቲ ነቢይ ካህናትን ህዝብን ኣብቲ ምስ እግዚኣብሔር እትሞ ዝነበሩ ቃል ኪዳን ዝነበሩ እምነት ክሕድሱ አትሪሩ ይዛረብ እቶም ህዝቢ ህይወቶም ቀይድ በተኽ ስርዓት አምልኾ ብላሽ ከም ዝነበረ ብግልጽ የርኢ ቀጺሉ ኸዓ ካህናትን ህዝብን እግዚአብሔር እትግቡእ መባእን ብዘይ መሃቦም ከም ዝሰርቕዎ ነቲ ዝሃቦም ትእዛዝ ብማጥሓስ ድማ እቲ ዝግብኦም ክብሪ ከም ዘይነፈግዎ ይገልጽ ከምኡውን እግዚአብሔር ንህዝቡ ክፈርዶምን ከጽርዮምን ከም ዝመጽእ መንገዲ ዝጸርግ ቃል ኪዳኑ ዝእውጅ ልኡኽ ከዓ أقدمي كم زهد نتنك تحستو مصحف ملكياس حتيات إسرائيل كان معرف حدا فقد حدا كسام معرف كلته فقد 10 شدشته فرد እግዚአብሔር محرتون كان معرف كلته فقد 10 شوعته كساب معرف 4 فقد شدشته تنبيت ملكياس معرف حدا صور قال እግዚአብሔር ንእስራኤል بإيد ሚልክያስ أنا أفكركم يبل እግዚአብሔር ንስኻትኩም ግና ብምንታይ ኸዘፍቀርካና ትብሉልኹ እግዚአብሔር ከምዚ ይብል ኤሳው ሲሐው ያዕቆብ ደይኮነን ምስ ናይ ዙን ያዕቆብ ኣፍቀርክዎ ንኤሳው ግና ጸላእክዎ ንኽራኑ ባደምክዎ ንርስቱ ንወኻሩ ምድረ በዳ ሃብክዎ ኤዶም ድማ ፈረስና ግና ኸነቲ ዝፈረሰ ተመሊስና ክንሰርሖ ኢና እንተበለ እግዚአብሔር ጐይታ ሰራዊት ይብል ንሳቶም ስኽሰርሕኦም ኣነ ግና ከፍርስ እየ ዶብረሲእነትን እግዚኣብሔር ንሓዋሩ ተቖጥዖ ህዝብን ኢሎም ክሰሚይዎም እዮም ዓይንትኹም ድማ ክርአየን እሞ እግዚኣብሔር ክንዮዶ ብእስራኤል ይዕበኽ ትብሉ ኢኹም ንኣኻትኩም ስመይ እትንዕቑ እሞ ብምንታይ ንስምካ ንዓቕናዮ እትብሉ ካህናት እግዚኣብሔር ጐይታ ሰራዊት ከምዚ ይብለኩም ኣሎ ውሉድ ንወላዲኡ ባርያኻ ንጐይትኡ የኽብር እምበኣርሲ ኣቦ እንተ ደኣ ኾይነ ኽብረት ያብያ ኣሎ ጐይታ እንተኾይነስ مفره يا بال أما سوي أي رخص نجرا قويكم سي بمنتهى أركسنا كاتبلو ما أدق زي أبهر حصوري مبالكم المسواتها عور تقربكم كفو دا يكونن حنكاس ويش حمم تقربكم سي كفو دا يكونن اسكزن مثلني خاقرب اللو يحقو سالكاريو ويسابقو دو مقوس كتركب يخا يبلق زي أبهر قويتها سراويت مبارس هجيخ محرنا بكد ما أملخ لمنو إذا خابيدكم يو مخجل خابخاتكم مقص لخرك كبير بالإግዚአብሔር ጐይታ ሰራዊት أما سوي إيه بخنت حوخ يتنددوس دقيتات زعت سخط خابخاتكم حدا تزهلو أنا يكحقو سلكمن كابيدكمن قال مسواتي قبلني بالإግዚአብሔር ጐይታ ሰራዊት سمي أما كلا هزاب عبي سلزخونه سمي كام مبرا صحي كساب معراب أبا هزاب عبي مو أب كل بوتان سمي عطاني عطنو نصوه مسوات دما يقربو بالإግዚአብሔር ጐይታ ሰራዊት ንስኻትኩም ግና ማእዲ እግዚኣብሔር ረኺሱ ረብሑ እቲ ምግቡ ሕሱር እዩ ብምባልኩም ተርክስዎ ኣለኹም ንስኻትኩምን ኣየ ክንደይ ድኻም ትብሉ ኡፍ ድማ ትብሉ ይብል እግዚኣብሔር ጐይታ ሰራዊት እተዘምተን ሓንካስን ሕሙምን ተምጽኡ ከምኡ ጌርኩም መስዋዕቲ ተቕርቡ ምኾነ ዝዶ ካብ ኢድኩም ክቕበሉ ይብል እግዚኣብሔር ኣነ ዓብዪ ንጉሴ ስመይ ድማ ብኣሕዛብ ተፈርሀ እሞ እታ ኣብ መጓሲኡ ተባዕታይ ዘለዎ ተመባፂዑ ኸዓ ንእግዚአብሔር ጎደሎ ዝስዋሉ ጠባርስ ርጉም ይኹን ይብል እግዚአብሔር ጐይታ ሰራዊት ትንቢተ ሚልክያስ ምዕራፍ 2 ኣቱም ካህናት ሕጁ ንዛ ትእዛዝ እዚኣ ንኣኻትኩም ንስማዓንታ ኣቢኹም ብልብኹም ንስመይ ከተኽብሩ እንተዘይደሊኹም መርገም ክሰደልኩም ንበረኸትኩምን ክረግሞ እየ ይብል ብልብኹም ኣይደሊኹምን ኢኹም እሞ ردرو كوارجي ميوي بالإግዚአብሔር ጐይታ ሰራዊት نهون زروخم كجنو حقه أبجزكم عبانة عباب علاتكم كبتنالكم مسؤون كوتسوخم قال كداني مسلوي خون سي زت إزاز أنا 5 كلكم كتفلطوخم يبل እግዚአብሔር ጐይታ ሰራዊት قال كداني مسؤو هيوتن سلام النبره إذا خفره لهابكون سخ أفرهني أبقد مسميون أنقطقطه ንሱሉኽ እግዚአብሔር ጐይታ ሰራዊት ስለዝኾነ ከናፍርካም ፍልጠት ይሕልዋ ንሕጊ ድማ ካብ ኣፈ ይደልዮ እሞ ሕጊ ሓቂ ኣብ ኣፍ ነበረ ኣብ ከናፍሩ ኸዓ
በደላይ ተረኽበ ንሱ ድማ ብሰላምን ቅንዕናን ምሳይ ተመላለሰ ንብዙሓትን ካብ ኣበሳ መለሰ ንስኻትኩም ግና ካብ መንገዲ ኣግለስኩም ንብዙሓት ብሕጊ ዕንቀፍኩም ነቲ ቃል ኪዳን ለው ኣፍረስኩም ይብል እግዚኣብሔር ጎይታ ሰራዊት ስለዚ ኣነ እውን ከምቲ ንስኻትኩም መንገደይ ዘይሓለኹም ብሕጊኻ ገጽ ሰብ ዘዳለኹም ኣብ ቅድሚ ኩሉ ህዝቢ ንዑቓትን ሕሱራትን ገበርኩኹም ንኹላትና ዶ ሓደ ኣቦ ይኮነን ዘለና ሓደ ኣምላኽ ዶ ይኮነን ዝፈጠረና ስለምንታይ ዳ ኺዳን ኣቦታትና እናርከስና ንሓድሕና ንጣለ ይሁዳ ነቲ ዘፍቅሮ ናይ እግዚኣብሔር ቅዱስ ነገር ኣርኪስዎ ጓልጓና ኣምላኽ ተመርዒ እሞ ይሁዳ ጠለመ ኣብ እስራኤልን ኣብ ኢየሩሳሌምን ድማ ጽያፍ ተገብረ እግዚአብሔር ነቲ ኸምዚ ዝገብር ሰብ ነቲ ዝነቅሕን ምላሽ ዝህብን ነቲ እግዚአብሔር ጎይታ ሰራዊት መስዋዕት ዘቕርብን ካብ ድንኳናት ያዕቆብ ከጥፍኦም ካልእ ድማ ዝገበርኩም መሰውእ እግዚአብሔር ብንብዓትን ብበኽያትን ብዋይዋይታን ከደንኩምዎ እሞ ደጊም ንሱ ነቲ መስዋዕት ይጥምቶን ካብ ኢድኩምን ባሂልዎ ይቅበሉ ስለምንታዩ ኸኣ ትብሉ ኣለኹም እግዚአብሔር ኣብ መንጎኻን ኣብ መንጎታ ብፀይትኻን በዓልቲ ቃል ኪዳንካን ክንሳ ዝጠለምካያ ሰበይት ንእስነትካ ምስክር ስለ ዝኾነ እዩ ሓደ ዶ ይኮነን ነዚ ዝገበረ ንሱን ዕዙዝ መንፈስ ነበሮ እቲ ሓደ ኸኣ ስለምንታይ ዝገበሮ ዘራ ኣምላኽ ስለ ዝደለየ እዩ እምበኣርሲ መንፈስኩም ሓሉ ነታ ሰበይት ንእስነቱ ኸኣ ሓደ እኳ ይጥለም ምፍታሐን ንኽዳኑ ብዓመፅን ዝኸድኖ ጸላእ ኣለኹ ይብል እግዚአብሔር ኣምላኽ እስራኤል ስለዚ ኸይትጠልሙ መንፈስኩም ሓሉ ይብል እግዚአብሔር ጎይታ ሰራዊት ንእግዚአብሔር ብቓላትኩም ኣድከምኩምዎ ብምንታይና እሞ ዘድከምናዮ ድማ ትብሉ ንስኻትኩም ክፉእ ዝገብር ዘበለ ብቅድሚ ዓይኒ እግዚአብሔር ሰናዩ ንሱ ቦኦም ባህ ይብሎ ወይስ ኣምላኽ ፍርዲ ኣበይ ኣሎ ብምባልኩም